Zoe Microphone Media EU. ጤና በለይ ደሃ እንደውዒልኩም ደሃ እንደሃደርኩም ሰላም ሰላም መላእ ዓለም ዘለኹም ሰማዕትና ሰላም ናኻትኩም ይኹን ንዙ ቻናልና ማይክሮፎን ሚድያ ሓደሽቲ ዝኾንኩም ከዓመ እንቋዕ ደሃና መጻኹም እናበልና ናይ ኩልሽ ኣሕመድ መፅቲ ናይዚ ቤተሰብና ኣካል ኮይንኩም ክትቅፅሉ ንሓተኩም ንሎሚ ከዓመ ሰብስክራይብ ዘይገበርኩም ሰብስክራይብ ላይክና ሼር ምግባር ኣይትረስዑ እናበልና ነዘኻኽረኩም ሰማዕትና ብኣርከስ እዙ ካበልና ሎብመዓንቲ ሰራዊትና ሰራዊት ትግራይ ምዕራብ ትግራይ ሓራ ንምውፃእ ኩሉ ነገር ምድላወይ ወዲአ እየ እናበለ ብዙሕ ሰራዊት ከዓመ ኣፀጊዑኹም ዘሎ ሪፖርት እናገበርናልኩም ቀኒና ኢና ኣብ ሶም እዙ ዝበዝሕ ኣብኡ ዘሎ ንብረት ናይ ወልቃይት ብፍላይ ከዓመ ናይ ወልቃይት ስኳር ፋብሪካ ዝነበሩ ንብረታት ኩሎም እናተፈትሑ ይዝረፉ ከም ዘለዎ ዝበፅሐና ሪፖርት ኣሎ ብምሓርኛ እዩ ብትግርኛ እንታይ ከም ዝተባሃለ ቁርተይ ክንብለኩም እሞ ሙሉእ ሪፖርት እውን ብምሓርኛ ክነቕርበልኩም ክንፍትን ኢና ኣብቲ ዝቕፅል ቪድዮ ብምሓርኛ ነትኽእሉ ሙሉእ ፕሮግራም ንክሰምዑ ናይ ወልቃይት ስኳር ፋብሪካ ጥራሕ እንተይኮነ ኩሎም ተምኡ ዘሎ ፋብሪካታት ሕዚ መንግስቲ ኣምሓራ ብዝለዓለ ራዕዲ ውሽጡ ስለ ዝኣተወ ብፍላይ ከዓመ ደመቀ ዘውዱ ዝበሃል ሌባ ሕዚ ሸይሞም ዘሎ ናይቲ ወልቃይት ስኳር ፋብሪካ ከባቢ መመሓደሪ ገይሮም ንሱ ከዓመ ዝትኽእሉ ውሰዱ እምበር ሰራዊት ትግራይ እውን ይፅጋዕ ኣሎ እዩ ዝርርብ እውን ገይሮም ወልቃይት መሊሶም ንናይ ትግራይ መንግስቲ ክህብዎ እናተዳለዉ እዮም ስለ ዝበለ ንቶም ዝኣምኖምን ዝፈትዎምን ፈታትሒኹም ውሰዱ እናበለ ኣብኡ ዝነበረ ገራጅም ይኹን ላቦራቶሪም ይኹን ንብረት ከም ዘሎ ብዝበሃል እናፈትሑ ይወስድዎ ከም ዘለዉ ይዘርፍዎ ከም ዘለዉ እዩ ዝገብ ዘሎ ሰማዕትና እዙይ ከዓ ብዙሕ ሃፍቲ ዝፈሰሶ ብዙሕ ዝኾነ ናይ ወፃኢ ምንዛር ይወፂዎም ናብ ኢትዮጵያ ዝኣተዉ ኣቑሑት ተጋጣጢሙሉ ዝነበረ ንስራሕ ከዓመ ድልዊ ኮይኑ ተዘጋጅዩ ዝነበረ ፋብሪካ እዩ እንግዲህ ከም ትፈልጥዎ ትኩሉ ናይ ስኳር ፋብሪካ ብኢትዮጵያ ዘሎ ዝመሓደር ብናይ ፌደራል መንግስቲ እዩ ዘስርሖ ፌደራል መንግስቲ እዩ ዘመሓድሮ ክሻዕ ኢህደግ እናሃለዎ ማለት እዩ ዳሓረ ግን እቲ ዕግርግር ምስ ተጀመረ ዓብዪ ኣሕመድ ናብ ስልጣን ምስ መፀ እቲ ስራሕ ብፍላይ ከዓ ናይ ወልቃይት ስኳር ፋብሪካ እቲ ስርሑ ብጣዕሚ ንድሓር ንክምለስ ብዙሕ ስራሕ እውን ንኸይስራሕ ናይ ወፃኢ ምንዛር ሲኢና ኢና ስራሕ ጠጠው ክብል ኣለዎ ፋብሪካታት ህዝ ተሰሪሖም ክውድ ይኽእሉ ንኢሉ ዓብዪ ኣሕመድ ዓብዪ ዝኾነ ወፍሪ ኣካይድሉ ስለ ዝነበረ ጠጠው ናብ ምባል ዳርጋ በፂሑ እዩ ነይሩ ግን ብጣዕሚ ብዙሕ ንብረት እዩ ኣብ ውሽጡ ኣትዩ ነይሩ ብጣዕሚ ሌተስቲ ዝተባሃለ ብቶም ቻይና እዩ ዝስራሕ ነይሩ እሞ ዓብዪ ዝኾነ ፋብሪካ እዩ ነይሩ እዚ ፋብሪካ እዚ ከዓመ ንኸይባላሾ ንኸይጠፍእ ዓብዪ ሃፍቲ ስለዝኾነ ኣትራፊ ስለዝኾነ ንትግራይ ከዓ ብጣዕሚ ስለዝጠቕማ ተሓባቢርና ኩልና ዘለና ዓቕምና ናብኡ ኣፍሲስና ንግዛኣዮ ሞ ሰሪሕና ወዲእና ካብኡ ድሓርቲ ፋብሪካ ምስሰርሐ ከዓ ብጣዕሚ ትራፊ ክኸውን እዩ ብግልም ይኹን ብክልል ወይ ከዓ ብዓዲ ትግራይ ዓዲ እንተኮይና ዝጠቕማን ንባዕላ ክኢለ ከዓ ንጎረባውቲ ዓድታት እውን ትስኳር እተከፋፍለሉ ንኤሌክትሪክ ከዓመ ካብኡ ካብቲ ስኳር ፋብሪካ ምምራት ከም ዝከኣልን ብሰፊሕ ዝኾነ ኣኸባብታት ካብኡ ዝርከብ ኤሌክትሪክ ክጥቀሙ ከም ዝኽእሉ ናይ ትግራይ መንግስቲ ገሊፁ ዳርጋ ናብኡ እዩ ተቃሪሙ ነይሩ ሕዚ ግን ከም ትፈልጥዎ ዝውግእ ምስተልዓለ ኩሉ ነገር ተገለባቢጡ እንደገና ከዓ ሕዚ እቲ ነገር እናሕፀርክልኩም ክኸይድ ኢለ እየ ናይ ትግራይ ሰራዊት ይፅጋዓ ኣሎ ትግራይ ከዓ ወልቃይት ከዓ ከም ዘሎ ክሕዞ እዩ ኢሎም ስለ ዝፈርሑ ንደመቀ ዘውዱ ኮነሬል ዝብልዎ ማለት እዩ ኮነሬል ደመቀ ዘውዱ ሕዚ ዘሎ ንብረት ክትኽእልዎ ውሰዱ እናበለ ከም ዘሎ እቲ ፋብሪካ ባዶ ጥሩሑ ከም ዘቕሪብዎ ዘለዉ እናፈታትሑ መጀመርያ ማካይን ወሲዶም ድሕሪኡ ናይ ላቦራቶሪ ኣቑሑት ወሲዶም ሕዚ ከዓ ምት ተገጣጠመሉ ብረታት ዝኩለይ ብረት ክቡር እዩ ሓፂን ንሱ ከዓመ እናፈታትሑ ይወስድዎ ይዘርፍዎ ከም ዘለዉ እዩ ሪፖርት በፂሕና ዘለዎ ሰማዕትና እና እዚ ጥቕልል ኣቢልና እንትንሪኦ እንተለና እንታይ እዩ ዘርእየና ዘሎ እዞም ሰባት እዚኣቶም ወልቃይት ከም ዝገድፍዎ ወልቃይት ከም ዝሕደጉ ፎቶውን ኮኑ ፀልኡ ናብቲ ዋና በዓል ንብረቱ በዓል ሃፍቱ ናይ ትግራይ ህዝቢ ከም ዝምለሰ ስለዝኣመኑ ከም ዘሎ ፋብሪካ ዝኣክል ስኳር ፋብሪካ ዝኣክል ብዙሕ ንብረት ዝተኸፈሎ ብዙሕ ገንዘብ ዝወፆ እናፈታታሕ ካይት ወስዶን ኢኻ ቦታ እዩ ኣይለቅቐን እየ ናተይ ስለዝኾነ ማንም መፅኦ ክወስዶ ይኽእልን ትብል እንተኮይን ከዓ ፈቲሕካ ይትወስድን ኢኻ ሕዚ እንታይ እዮም ዝገብሩ ዘለዉ ፈቲሖም እናሰረቑ ይወስድዎ ከም ዘለዉ እሞ ከዓ ብትዋና ኣመሓዳር ተብሉ ተሸይሙ ዝኒሆ ደመቀ ዘውዱ ትእዛዝ እናፈትሑ እናወሰዱ ኣብ ዕዳጋ ይሽብችብዎ ከም ዘለዉ እዩ ዝንገረና ዘሎ ሰማዕትና ብጣዕሚ ዝሕዝን ኩነት እዩ ግን ሰብ ኣይሙት እምበር እዚ ዝፋብሪካ እዚ እውን ወልቃይት ከም ዘሎ ምዕራብ ትግራይ ሓራይ ውፃእ እምበር ህዝቢ ኢደይ ኢድ ካይሉ ማለት እቲ ፋብሪካ ከምዚ ፋብሪካታት እውን ክሰርሐ ኣሎ ምንም ጥርጥር ይብልና ኢና ንሕዚ ግን እስቲ ሪፖርት እቶ ኣብ ምዕራብ ትግራይ ዘለዋ ፋብሪካታት ሰለስተ ፋብሪካታት
ወልቃይት ስኳር ፋብሪካ ህይወት መካናይዝድ ሕርሻ ኣበርገለ ናይ እንስሳት መደለብ ከዓመ ናይዚአን ሰለስቲአን ከመይ ከም ዘለዋ እንታይ ዝኣክል ከም ዝነበረ ኩሉ እቲ ንብረት ናይ ትግራይ ከመይ ጌርካ ከም ዝዝራፍ ዘሎ ከመይ ጌርካ ከም ዝውሰድ ዘሎ ናባኻትኩም ክነብል ኢና ብምሉእ ብምሓርኛ ፕሮግራምና። ሄዚ ግን እቱ ናይ ወልቃይት ስኳር ፋብሪካ ከም ዘሎ ሰሪቆም ጎሒሎም እቲ ንብረት ከም ዘሎ እናፈትሑ ከም ዝወስድዎ ዘለው እዩ ሪፖርት ተገይሩልና ዘሎ። እዚ ዝግበር ዘሎ ንምንታይ እዩ? ናይ ትግራይ ሰራዊት ሕዚ ክሕዞ ተዳልዩ ከም ዘሎ ተረዲዎም እዩ። ንሳቶም እውን ይፈልጥዎ እዮም እናበልኩ ሪፖርት እናገበርኩም ቀኒየል ነይረ እየ። ሕዚ ግን ብጣዕሚ ብዙሕ ሰራዊት ብተፈላለየ ኣንፈት ተፀጊዑ ስለ ዘሎ ብዙይ ክንብለኩም ይንደለን ኢና ሰማዕትና ዘይፈልጦ ብዙሕ እንኳ እንተዘይሃለወት መንግስቲ ካልኣይ ነገር ከዓመ እቲ ዝርርብ ይግበር ስለ ዘሎ ኣብኡ ዘሎ መማሓደርቲ ከዓም ይቀያየሩ ከም ዘለው እቱ ናይ መከላከያን ናይ ፋኖን ዝለዓለ መፍጣጥ ስለ ዘለው ንቲ ፋኖ እንታይ ኢሉ እዩ ኣዝዩ ዝኒሀ ዝደመቀ ዘውዱ እትኽእልዎ ፈቲሕኩም ውሰዱ እዩ እዚ ፋብሪካ እዚ ስኳር ምፍራይ ክጅምር ፈተነ ዝገብር ዝነበረ እዩ። ብቢልዮናት ዝቁፀር ገንዘብ ዝወፅኦ እዩ ናይ ወፃኢ ምንዛሬ። እዚ ከዓመ ናይ ትግራይ ሃፍቲ ክኸውን ተኺኢሉ እቶም መራሕትና ብዙሕ መስዋእትነት ተኸፊልዎ ዋልድባ ገዳም ክፍርሱ እዮም ኣብኡ ዝነሁ መነኮሳን ከፈናቅሉ እዮም እናበሉ ንፖለቲካ ብዙሕ ስርሒት ዝሰርሕሉ ዝነበሩ ናይ ኣምሓራ ኣክቲቪስት እዩ። ኮነ ኢሎም ስም ንምጥፋእ ንምንቲ እቲ ፋብሪካ ኣብ ትግራይ ንኸይኸፈት ኣብ ትግራይ ሚኒም ሃፍቲ ንኸይህልዋለይትን ቀትር ዝሰርሑ ዝነበሩ ሕዚ ግን እዚ ፋብሪካታት እዙ እናፈትሑ ይወስድዎ ከም ዘለው እዩ ዘርኢ። ብሓደ ወገን ዘሐጉሰካ እንታይ እዩ ዘሐጉስ እኳ ክብሎ ኣይክእልን፣ ግን ንሳቶም ከምዝሽነፉ ከምዝባረሩ ምዕራብ ትግራይ ዋላ ሓንቲ ሴንቲሜትር እውን እንተይቀረየት ናብ ህዝባ ናፍቱ ናይ ባዕሉ ናይ ትግራይ ክልል ከም ዝምለስ ስለዝፈልጡ ተኡ ዝኒሀ ንብረት ይዘርፍዎ እዮም ዘለው። ከምቲ ዝብለኩም ዘለኹ ፍታት ተቐፅል ቪድዮ ኣምሓርኛ ነትፈልጡ ከየምልጠኩም ብጣዕሚ ሙሉእ ዝኾነ ሌብነት እዩ ብዙሕ ዘረፋ ዝተካየደሉ ሕፅር ብዝበለ ሪፖርት ወፂሕና ኣሎ ንስናባኻትም ክነብል ኢና። ግን እቲ ብዛ ናይ ህዝቢ ናይ ትግርኛ ፕሮግራምና ግን እንታይ እዩ ዝገብሩ ዘለዉ እዞም ሰባት እዚኣቶም? ንብረት ውሰዱ እዩ በቃ፣ ቆርቆሮ ይኹን ዕንጨይቲ ይኹን ብረት ይኹን ዝረኸብኩምዎ ኣብ ምዕራብ ትግራይ ዘሎ ህዝቢ ውሰዱ፣ ኣክቡ፣ ንብረት ሒዝኩም ቅርሺ ገይርኩም ኣቕምጥዎ። ትብረት እውን እንተኾነ ፈቲሕኩም ወሲድኩም ናብ ጎንደር ከይዱ ኣብኡ ንክኽዘን ንክቕመጥ እዩ ደመቀ ዘውዱ ኣዚዙ ዝኒሀ ሞ እዚ ዘርኢ ክንደይ ዝኣክል ርዒዶም ክንደይ ዝኣክል ፈሪሖም ከም ዘለው እዩ። ናይዚኣቶም ጥፋኣት ዘርዚርካ ተንቲንካ ፅሒፍካ ዘይውዳእ እዩ ከም ዘሎ ንብረት ናይ ምዕራብ ትግራይ ጥራሕ እንተይኮነ ሙሉእ ትግራይ እውን ዘሪፎም ዝወሰዱ ትግራይ ብዘይ ምንም ሰባን ብዘይ ምንም ንብረታን ንክትቀሪ ደሊቶም መኺሮም ሸርሒ ሰሪሖም መፂኦም ዝነብሩ እዮም። ግን ከምዘይሳኽዐሎም ከዓመ ሕዚ ርዮምዎ ናይ መጨረሻ ዝበልዎ ንብረት ምትእኽኻብ ውሽጢ እዮም ኣትዮም ዝነው ንደመቀመክ ዘውዱ ማለት እዩ። ምክንያቱም ከምዘይቐሪ ርእዎ ኣሎ ሰራዊትና ከምቲ ዝብለኩም ዘለኹ ጥቕልል ኣቢለ እቲ ሰራዊት ትግራይ ኣብኡ ዝኣክል ንኡ ዝምጥን ንቲ ወልቃይት ተብሂሎም ብፍሉይ ዝሰልጠኑ ሰራዊት ተፀጊዖም ከም ዘለው ይፈልጥዎ እዮም። ሳቶም እውን እቶም ናይ ኣምሓራ ካልኣይ እቲ ዝርርብ ዝግበር ዘሎ ብኡ ምክንያት ምስቶም ናይ ፌደራል ሰራዊትን ናይ ኣምሓራ ፍሉያት ሓይሊ ፋኖታትን ዝበሃል ኣብ ዝለዓለ ወጥሪ ኣትዮም ስለ ዘለው እቶም ፋኖ ካብ ማንም ንላዕሊ ካብ ትግራይ ካብ ኦሮሞም ንላዕሊ ንባዕልቶም እቶም ብልፅግና መራሕቲ ሓደጋ እዮም ኢሎም ስለ ዝቆፀርዎም ዕጥቆም እናፍትሕዎም እዮም ዘለው። ግን ዝኾነ ኮይኑ እንታይ እየ ህዝቢ ዝወስድዎ ዘለው? ንብረት እትኽእልዎ ነገር ሒዝኩም ዘሪፍኩም ባዶ ወልቃይት ንክትቀሪ ንክገብርዎ እዮም። ናይ ግለሰብም ይኹን ናይ መንግስቲ ንብረት ከም ዘሎ የህድሙ ከም ዘለው ንጎንደር ይወስድዎ ከም ዘለው እዩ ዘርኢ። እዚ ኣርጊፁ ዘፍልጠና ከዓመ እዞም ሰባት እዚኣቶም ወልቃይት ከም ዝገድፍዎ ናታቶም ከም ዘይኮነ ሰሪቆም ኣትዮም ከም ዘለው ለያዊ ከም ዝኾኑ ተረዲእዎም ስለዝኾነ እዩ ሞ እዚ ክንሕጎስ ይግብአና እናበልኩ ትዝርዝሩ ግን ብኣምሓርኛ ዘሎ ብጣዕሚ ጠቃሚ ኢንፎርሜሽን ስለዘለዎ ናባኻትኩም ኣፍታት ተቐፅል ቪድዮ ከብ ገብር እየ ከም ፀኣየ ከም ዘሎ ኣምሓርኛ እንድትኽእሉ ከዓም ኩልኹም ንክትሰምዕዎ ንዘይሰምዑ ከዓመ ሼር ንክትገብርዎ እናተላወና ቀዲምና ንሕዚ ኣብዚ ክንሰናበተኩም ክሻዕ ተቐፅል ግዜ እምበኣርከስ ሰላም ድሓን ዋዕሉ ድሓን ሕደሩ ቻው።